እዙይ ድምጽ ራዲዮ ኤረና እዩ። ዕለታዊ ዜና ኤርትራ ኣብቲ ብፕሬዝደንት ኣሜሪካ ዝተዳለወ ዋዕላ ሃገራት ኣፍሪቃን ኣሜሪካን ዘይተዓደመትሉ ምክንያት ብሰንኪ ኣመዝጊባቶ ዘላ ሕማቕ ኣተሓዛዝባ ሰብኣዊ መሰላት ምዃኑ ካብ ዋይት ሃውስ ዝወፀ መግለፂ መልኪቱ ላዕለዎት ሰበስልጣን ምምሕዳር ባይደን ብ8 ታሕሳስ ኣብ ዝሃብዎ ጋዜጣዊ ዋዕላ ምዕራብ ሰሃራ፣ ኤርትራ፣ ሶማሊላንድ፣ ሱዳን፣ ጊንያ፣ ማሊን፣ ቡርኪና ፋሶን ዘይተዓደማሉ ምክንያት በብሓደ ብምጥቃስ መብርሂ ሂቦም። ኣብቲ ንኤርትራ ዝምልከት ጉዳይ መንግስቲ ኤርትራ ኣሲርዎም ዘሎ ላዕለዎት ሰበስልጣን ነበርን ጋዜጠኛታትን ብዘይምፍትሑ ናይ ሃይማኖትን ሕልናን እሱራት ምእሳር ብምቕጻሉ ናይ ሓሳብካ ምግላፅን ምንቅስቓስን ናጽነት ብምርጋጹ ዝኣመሰሉ መሰረታዊ ሰብኣዊ መሰላት ንሕቡራት መንግስታት ኣሜሪካ ንሽርክነት ከም ዘይዓደማ ተገሊጹ። ኣሜሪካ ኣብ 1993 ካብተን ቀዳሞት ንኤርትራ ኣፍልጦ ዝሃባ ሃገራት ምዃና ዝገልጹ እቶም ሰበስልጣናት ምምሕዳር ባይደን ኣብ ውሽጢ እዚ 2 ዓመታት ኣብ ኩናት ሓድሕድ ኢትዮጵያ ኢድ ብምእታው ዝተፃወተቶ ኣሉታዊ ተራ እውን ኣብቲ ዋዕላ ንኸይትሳተፍ ካብ ዝገበርዋ ምኽንያታት እዩ ኢሎም። ፍሉይቲ ተሓጋጋዚት ፕሬዚደንት ባይደን ኣብ ዝሓለፈ ሰሙን ኣብ ዝሃበቶ ቃል ከም ማሊ፣ ሱዳን፣ ጊንያን ቡርኪና ፋሶን ኣብ ሕብረት ኣፍሪቃ ኣባልነተን ደስኪሉ ብምህላው ንገለ ሃገራት ሓርፋፍ ዲፕሎማስያዊ ዝምድና ንካልኦት ከዓ ከም ሃገር ኣፍልጦ ስለ ዘይሃበተን ኣብቲ ዋዕላ ከም ዘይሳተፋ ተገይሩሎ ምባላ ይዝከር። ኣብ ትንታነ ፖለቲካን ቁጠባን ዝነጥፉ ካብ ጆሃንስበርግ ዩኒቨርሲቲ ዝህብዎ ዘለዉ ትንታነ ኣሜሪካ ምስ ሩስያን ቻይናን ጥቡቕ ዝምድናን ዘለወን ሃገራት ክትግልለን ምውሳና ኣብ መንጎ ሃገራት ኣፍሪቃ ምትፍናን ዝፈጥር ኢሎም። ኣብቲ ካብ ዕለት 13 ታሕሳስ ጀሚሩ ንሳልሲ ዝቕጽል ዋዕላ ሃገራት ኣፍሪቃን ሕቡራት መንግስታት ኣሜሪካን ፕሬዚደንት ባይደን ምስ ዝኾነ ካብ መራሕቲ ኣፍሪቃ ብውልቂ ክራኸብ ከም ዘይኮነ ኣብቲ ጋዜጣዊ መብርሂ ተገሊጹ። ዓባይ ብሪጣንያ ብኩናት ዝዓነወ ቁጠባ ኢትዮጵያ ዳግም ንምህናፅ ልዑል ኣበርክቶ ክትገብር ከም ዝኾነት ገሊጻ። ኣብ ዝተፈላለየ ከባቢታት ኢትዮጵያ ዑደት ዘካይድ ዘሎ ጸሓፊ ጉዳያት ወጻኢ ብሪጣንያ ጄምስ ክለቨርሊ ዝሃቦ ቃል ኢትዮጵያ ቁጠባ ዳግም ንኸተበራብርን ዝዓነወ ትሕተ ቅርጻ ንኽትጽግንን ኣብ ልዕሊ ብሪጣንያ ሙሉእ እምነት ከተሕድር ትኽእል እያ ኢሉ። ብመንግስቲ ብሪጣንያ ዝተለኣከ ረድኤት ናብ ክልል ዓፋር ኣብ ዝተዋፈረሉ ጄምስ ክለቨርሊ ብኣካል ከም ዝተዓዘቦ ኤምባሲ ብሪጣንያ ብኣዲስ ኣበባ ብዘውፅኦ መግለፂ ሓቢሩ። እቲ መግለፂ ብተወሳኺ ብሪጣንያ ሰብኣዊ ረድኤት ጥራይ ዘይኮነ ስምምዕ ሰላም ነባሪ ንክኸውን ዘድሊ ቴክኒካዊ ሓገዛት ከተበርክት እውን ድልውትላ ኢሉ። ብኻልእ ወገን ምክትል ቀዳማይ ሚኒስተርን ሚኒስተር ጉዳያት ወፃኢን ኢትዮጵያ ብኩናት ንዝዓነወ ትሕተ ቅርፂ ንምህናፅ ደገፍ ሃገራት ኤውሮጳ ሓቲቱ። ደመቀ መኮንን ናብ ኢትዮጵያ ንዝርከቡ ዲፕሎማሰኛታት ሕብረት ኤውሮጳ ብዘስምዑ ቃል እቲ ሕብረት ኣብ ኢትዮጵያ ነባሪ ሰላም ንኽሰፍን ዝፃወቶ ዘሎ ተራ ነመጉስ ድሕሪ ምባል እቲ ስምምዕ ሰላም ግን ገና ኣብቲ ኣፋፊ ኩነታት ስለ ዝርከብ ውሕስነቱ ንኽረጋገጽ ሙሉእ ደገፍቲ ሕብረት የድሊ ኢሉ። ብፍላይ ኣብቲ ናይ ኩናት ዞባ ዝግበር ዝኾነ ምንቅስቓስ ሰራዊት ይኹን ዕጡቓት ሓይልታት ምክትታል ክገብር ዝኽእል ሕብረት ኤውሮጳ ንዋታውን ቴክኒካውን ብቕዓት ስለ ዘለዎ በዚ መዳይ እዚ ኣብቲ ከባቢ ተዋፊሩ ኣበርክትኡ ክዕዝዝ እቲ ሚኒስተር ጉዳያት ወፃኢ ፀዊዑ። ኣብ ሱዳን ናብ መንጎ ሓይልን ናጽነትን ለውጥን ብሓይሊ ብረት ስልጣን ሒዙ ዘሎ ወተሃደራዊ ጉጅለን ንዝፈረምዎ ስምምዕ ዝቃወም ሰላማዊ ሰልፊ ተኻይዱ። እዚ ኣብ ዝተፈላለየ ከተማታት ሱዳን ንመዓልታት ዝቕጸለ ሰላማዊ ሰልፊ ብሚልዮናት ዝቝጸር ህዝቢ ከም ዝተሳተፎ ራድዮ ዳባንጋ ንምንጭታታ ብምጥቃስ ገሊጻ። ብፍላይ ኣብ ከተማታት ካርቱምን ኡምድርማንን ናብ ዝተኻየደ ሰፊሕ ሰላማዊ ሰልፊ ሓይልታት ጸጥታ ዘንብዕ ጋዝ ብምጥቃም ነቲ ሰልፊ ክብትንዎ እኳ እንተፈተኑ ህዝቢ ንዓበይቲ ጎደናታትን ንከተማታት ዘራኽብ ድልድላትን ዓጺዎ ውዒሉ። ኣብቲ ሰላማዊ ሰልፊ ህዝቢ ናይ ሓሶት ለውጢ ንደልን ወተሃደራዊ ጉጅለ ካብ ሱሩ ይመሓው ዝብሉ ጭርሖታት ከቃልሕ ቀኒዩ። ኣብ መንጎ እዞም ክልተ ዓበይቲ ሓይልታት ሱዳን ዝካየድ ስምምዕ ወተሃደራዊ መንግስቲ ብኪዑ ናብ ሰቢላዊ መንግስቲ ዘሰጋግር ናይ መጀመርያ ደረጃ ከም ዝኾነ ብሃገራት ምዕራብ ይግለጽ እኳ እንተሎ ህዝቢ ሱዳን ግና እቲ ወተሃደራዊ ጉጅለ ንስምምዕ ሰላም ኣመኽንዩ ካብ ሓላፍነት ንኸምልጥ ዝኣለሞ ውዲት እዩ ብምባል ኣብ ልዕሊ እቲ ወተሃደራዊ ጉጅለ እምነት ከም ዘይብሉ ይገልጽ ኣሎ።
ህዝቢ ሱዳን ብተረጋጋሚ ዘቕርቦ ዘሎ ጠለብ ኣባላት ዕልዋ ዘካየደ ወተሃደራዊ ጉጅለ ፈጺሞሞ ኢሉ ብዝኸሶም ምስቃይን ምግራፍን ሰባት ከምኡውን ኣብ እዋን ሰላማዊ ሰልፊ ናይ ዝሰቐትሉ ሰባት ሓላፍነት ብምውሳድ ኣብ ቅድሚ ፍርዲ ክቐርብ ዝብል ይርከቦ። ክቡራት ሰማዕትና ዜና ዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።